سلام أب كل خرنا عالم تنبرو نا يوتيوب تكتاتلتي كمي تخونو نلوم معنتي هزلكم مزئي زلكو أرئستي بخمي نفسنا مفكار نجمر زبلي بزعبا رئسة مفكاري مالتي رئسة مفكار اتزبالزة ناي مجمرتا فقري حدا سب نفسو زفكر اندحر كوينو أوشتو سلام اللو مالتي اتزبالزة نجر سبات كفكروها خلو زي كونس نفسها مفكار كتجمر كلها نفسها مفكار كتكئل كلها اتزبالزة زخون سبات كفكروها خلو أبزخونه كونديشن تمسريتهم يم زفكروها كمزس لزجبر اللي فتيو كمزس لزخون اللي أفكيريو إمزلو مسوخا سبات كفكروها خلو بزعبا اتفقري كأصالنت إركزانيا مخان أي كألني مخنياتو أب كونديشن تمسرته فقري سلازخونه مالتي سلازي نفسه زي يفكر سب بسبات نخفكر جنزبو جيزيو مورالو يخفل مالتي كومون غيرو بتعمي نويحن أركامن قعزوي زوسدكا مالتي نفسها مفكار جن بسبات نختفكر يجبركا وشتاو سلام كاتبو نخون محبراوي هوت كاتبو نخون تعنا زلكا يجبركا مسؤول أمسغاني يجبركا مالتي سلازي قصيلة بسلسة منجدي نفسنا بخمي مفكار كم نخيل بخمي رأس مفكار كلونا خمس خيل كنقولكمي اسكع مجرشة حبيبكم سايصنحو قدمي نفسنا بخمي مفكار كم نخيل مقلازي مجمريا حدا سب نمنتاي نفسو يسأل نمنتاي نفسنا نسأل زبل نجر مسي أتحزيرينا يتحالفنا صبو يزخون مالتي مغنياتو حدا سب كله نفسو انداسأل زولد قول عيلن نفسها مثلا كاب جيزي اندحار زفتر نجاري مالتي سلازي حدا سب بخمي نفسو يسأل زبل نجر كنرئ خلنا حدا نجر انتايو حدا سب نفسو يسأل أنه مغنيات بسنكي أتعبابيايو بسنك أتعبابيا خبها كله انتايو انداتنا عقل فقر خيته وهابو زعب اندحر كوينو نفسو انداسأل أي مزق كاله خانتايو انداتوقسه انداتتصرفه زعب بسب كلای نفسو ناي مصلاء خنتات يرأيو مخنياتو اوشتو اتي استتصرفو نغري اوشتو زرأيو امبر ناي بعل واغا ايفلطوني مالتي بخمس مخنيات كا نفسو انداصلقه يمص مالتي كاله خانتايو نفسها نخصل زغبركا ነገር እንታዩ ዝኾነ ወንጀል ክትፍጽም ከለኻ ንሰባት ትወንጀል ግልጽ ይኮነን እስኻ ግን ትፈልጦ ኢኻ ስለዚ ትዝፈጸምካዮ ወንጀል ንባዕልኻ የጽልእካ ክገብሮ ይነበረንን ጣዕሳ ከምኡ ዓይነት ነገራት ነፍስኻ ንኽጸልእ ይገብረካ ማለት እዩ ካልእ እንታይ ንባዕልና ነውጽኦ ሕጊ ካብ ብሰንኪ ምኽርናይ ወለድና ኾን ይኽእል እዩ ብዝኾነ ብዝረኣናዮ ነገር ዝኾነ ሕጊ ንባዕልና ነውጽእ እቲ ዘውፃናዮ ሕጊ ወይ ኮላይ ፕሪንሲፕል ናይ ህይወተይ ፕሪንሲፕል ኢልና ዝኾነ ነገር ነውጽእ ማለት እዩ ሽዑ እቲ ዘውፃናዮ ናይ ህይወት ሕጊ ብዝኾነ ነገር ንስእኖ ንኣብነት ሕጂ ኣነ ብድንግልና ይኽምርዖ ዝደሊ ዝብል ሰብ ኣሎ ከምኡ ዓይነታት ዝኣመሰሉ ነገራት ወይ ኮላይ እዚ ሰብ ዝተዘይኮይኑ ካልእ ሰብ ክምርዖ ኣይደልን እየ ዝብል ሰብ ኣሎ ሽዑ እቲ ዝተመነዮ ነገር እቲ ናይ ህይወቱ ሕጊ ናይ ህይወቱ ፕሪንሲፕል ኢሉ ዝሓዞ ነገር ይስእኖ እሞ ድሕሪኡ ብሰንኪ ሕፍረት ዝኾነ ስዕረት ይስምዖ ስዕረት ሕፍረት ውድቀት ይስምዖ ሽዑ ነብሱ እንዳጸልአ ይመጽእ ማለት እዩ ካልእ ኮላይ ነብስና ንኽንጸልእ ካብ ዝገብረና ነገር ከ እንታይ እዩ ኣብ ንጽጽር ተሞርከሰ ህይወት እንድሕን ነብር ኮይና ዝኾነ ህይወትና ምስ ናይ ሰባት ህይወት እንዳነጻጸርና እንድሕን ነብር ኮይና እታ ንነብራ ህይወት እቲ ደጋዊ ነገርና እቲ ውሽጣዊ ነገርና እንዳጸላእናዮ ንመጽእ ብኸምዚ ዓይነት ከዓ ኣብ ውሽጥና ነብሰ ጽልኢት እንዳማዕበለ ይመጽእ ማለት እዩ ብኸምዚ ዓይነት ምኽንያት ነፍስ ጽልኢት ኣብ ውሽጥና እንዳሰፈረ ይኸይድ ከዓ ነፍስና ዘይነፍቅር ሰባት ንኸውን ሓንሳ ነፍስና ምጽላእ ምስ ጀመርና ከዓ በዞም ኣቐዲመ ዝጠቐስኩልኩም ምኽንያታት እንታይና ናኾና ንመጽእ ነፍስና ምፍቃር ገዲፍና ሰባት ንኸፍቅሩና ጻዕሪ ንጅመር ማለት እዩ ሰባት ንኸፍቅሩና ከዓ ነዊሕ ጉዕዞ ንጓዓዝ ገንዘብና እንዳሃብና ጊዜና እንዳሃብና ሞራልና እንዳሃብና ሳንሽትለይ ነፍስና ምፍቃር ኣክንዲ ምጅማር ንሰባት ብንህቦም ነገራት ንኽንፍቀር ንኽንድነቕ ንጽዕር ማለት እዩ ስለዚ ነፍስኻ ምፍቃር ግን እቲ ዝበለጸ ናይ መጀመርታ ወሳኒ ዝኾነ ነገር እዩ ርእሰ ምፍቃር ክበሃል ከሎ እንታይ ማለት እዩ ሰልፍ ላቭ እዩ ኣብዚ ክልተ ነገር ፈላሊና ክንርኢ ኣለና ሰልፍ ላቭ
مسو خاني سلفش نفسه زفوتي نفسه زفوتو سب زبهال انتايو سبات غوديو نبعلو طراح زحسب بلصنيا نسبات زي حاسب عين السبي كم زي عين السب سلفشي نفسه زفوتي نفسه زفكر سب جن رأسه مفكار زبهال جن انتايو نفسها مفكار نبعلها رهريكا نسبات مرهراه كل ነገር ካብ ባዕልኻ ምጅማር ማለት እዩ ንሰባት ንኽጠቅም መጀመርያ ነፍስኻ ምጥቃም ንሰባት ዝኾነ ነገር ክትገብረሎም ዝኾነ ነገር ክትመልአሎም ናይ ባዕልኻ ኩባያ መጀመርያ ምምላእ ናይ መጀመርያ ህይወትካ ምስትኽኻል ስለዚ ናይ ሎም ማዓንቲ አርእስተይ እንታይ ማለት እዩ ብኸመይ ነፍስና ነፍቅር መጀመርያ ብኸመይ ኣብ ባዕልና مفكار نذكر بخمي زسألنا يوماننتنا زسألنا هيوتنا بخمي مفكار نجمر زبل نجاري سلزي بسلست من قدي خريكم مالتيو نفسها نمفكار تي بمجمرة زدلنا نجار انتايو رأسه تقبل النتي زي سلف اكسبتانس نبلو نجار مالتيو سلف اكسبتانس انتايو مالتيو نفسها كم زلخا يخونتات مقبل مالتيو مس قدلتكا مس قدعتكا مس ودقتكا مس فرحخا مس زحلفكا يو حماق اقاطامي مس حماق اتعبابياخا زخونه نبلو نجار الله أنا نفسي نخزقل إزجبران نجار بز مخنياتي نبلو نجار على سلازي مستقول حماق نجار نفسها تقبله نفسها نمقبل فتن مالتي شو نفسها مستقبل كايا نفسها مفكار تجمر هذا جزء نفسها نمفكار نايقدن perfect زخونه هوت أيليناني مكينا خم هالوني كم أكل خم كونكو جزا خم هالوني أكم زعدي زنبر كم كونكو نفسي مفكر كوانيره نبلو الخونتات هالو نفسها نمفكر جن كابز حج زلخا يا خونتات لو ما عند بسلام حدير كلخا نكوت السيخا شهستي خلخا بومستي خلخا مستوت ومسبات تعلل لخا سلازي إذا أنا حج مومنت كتقبلها خلخا يخا حبس كتكون تخيل نفسها كتفكر تخيل مالتي حد جزء perfect هو زلوا مزمسلو سبات هالو جن نفسهم مفكر سسعنا مسبات هالو نعنا جن بروحو كنريان كلنا perfect هو تزلوا مالت نفسهم زفكرو سباتي مثلنا نمنتاي زخونه ليكجري هو تالو ميل ناس لنا حسب مالتي نفسها نمفكر جن إذا حج زلخا يا خونتات إذا حج زلخا يو تريت إذا حج زلخا دقاو خونتات كتقبلو خلخا يخا نفسها مفكر تجمر بسنك حلف هيوتكا أسونتكا زخونه بسلاخ اللي يخاليهم زخونه نجاركا تغير خوني يخاليهم جن تقبله مستقبل كايو نفسها مفكر كتكاليخا نفسها مسفكر كها كان السبات اسخا استقبل كايو سونت نسخا زفكر كايو سونت كفكروا ويخليهم اسخا زمع كايو سونت كاجن انتايو كان سب قبلو ايكلن نفسه صليت نبزو حساب زقاطمو نجار بسنكي استفالالي مخنيات نفسنا خنصلي نخلينا انا وناقاطي من يفلط نيري ግን بزغرم كونتات زخونت مصحف رخيبه تا مصحف انت اتبل ذا باور اوف اكسبتانس تبل مصحفيا شعوتا مصحف مسنببكو ሙሉ ማይንድ ሴት ይቀይራቶ ማለት ዝነበርኩዎ ኩነታት ንኸስተማቅሮ ገራትኒ እቲ ዘለን ነገር ከምብረን ንኸምስ ኽእል እቲ ዝነበርኩዎ ኩነታት ከስተማቅሮ ከጣዓዓሞ ገራትነታ መጽሐፍ ማለት ስለዚ ነፍስና ንኽንቅበል ናይ ግድን እቲ ጎዲልና ዘሎ ነገር ክዕረለው ክንብል ይብልናል ናይ ግድን እሱ መስተዓሪ ነፍሰይ ዘፍቅር ንብል እንድሕር ኮይና ከይተሓጎስና ነፍስና ከይፍቀርና ኢና ንነብር ማለት እዩ ስለዚ ሕጅ ዘለና ይኹነታት ክነጣዓሞ ከለና ነፍስና እንዳፍቀርና ንኸይድ ብኻልኦት ሰባት ከዓ ተፈቀርቲ ብኻልኦት ሰባት ከዓ ክንክበር ንኽእል ማለት እዩ نفسي كافكر زخل إذا نجارزي مسمى حيشكي نقول له خناتات على حدا جزء جن كومي كونن حنت ناي أوشو أبحلا لا دستلني ناي أوشو كوتالا أنت أعتبر the moment you accept yourself you become beautiful تبل تغسل لا ناي أوشو مالتي لك نفسها مقبل مسجمركا صبوت خون مالتي سلازي حدا جزء زخونه ويزي أس نزي انتهاري أتوليا نبلو لخونتات هالو زي أتمثل شكور زي أتمثل صبغتس نزي كميجرا مزت نبر
ንብለሉ ኩነታት ኣሎ ግን እንታይ እቲ ሚስጥር እቲ ሰብ ነብሱ ስለ ዝተቐበለ እሳ ከዓ ክትቅበሎ ክኢላ ማለት እዩ ኣብዚ ሓንቲ ዓባይ ምሳሌ ክትኮነና ትኽእል ነገር ናይ ኒክ ናይ ሞቲቬሽናል ስፒከር ኣብ ዓለም ብጣዕሚ ብዙሕ ተኸታሊ ዘለዎ ሰብ እዩ ማለት እዩ ሕጂ እሱ ኣብ ኣካላዊ ኩነታቱ ክንርኢ ከለና ብዙሕ ክንብል ንኽእል ኢና ግን ኣብ ዓለም ብናቱ ኣዘራርባ ብናቱ ዘነቃቅሕ ብናቱ ዘበረታትዕ ዘተሳስእ ኣዘራርባ ብዙሓት ሰባት ተደሚሞም ብዙሓት ተዓዘብቲ ብዙሓት ተኸተልቲ ንምፍራይ ዝበቕዐ ሰብ እዩ ንምንታይ ነብሱ ስለ ዘፍቀረ ነብሱ ስለ ዘኽበረ ነብሱ ተቐቢሉ ናብ ስቴጅ ስለ ዝወፀ ነብሱ ከይተቐበለ ናብ ስቴጅ ነብሱ ከይተቐበለ ናብ ፍቕሪ ብሰባት ንኽፍቀር ዝፅዕር ሰብ ግን ብዙሕ ጉዕዞ ኣድካሚ ዝኾነ ነዊሕ ጉዕዞ ዘድክም ጉዕዞ እዩ ዘጉዕዞ ማለት እዩ ካልእ ከዓ ነብስና ንኽነፍቅር ካብ ዝገብረና ነገር ከዓ እንታይ እዩ ሴቲንግ ባውንድሪስ እዚ ዶባት ምሕንፃጥ ዶባት ምቕማጥ ንምንታይ እዩ ዝጠቕመና ማለት እዩ ብዘይ ምንም ስክፍታ እምቢ ንኽንብል ይገብረና ዝኾነ ዝርብሹና ሰባት ዝንዕቁና ሰባት ሰላምና ዝርብሹ ዲስትራክት ዝገብሩና ሰባት ብዘይ ምንም ስክፍታ እምቢ ንምባል ነብስና ንኽነቐድም ነብሱ ዘቐደመ ሰብ ከዓ ነብሱ የፍቅር ማለት እዩ ስለዚ ባውንድሪ እንድሕር ነቐምጥ ኮይና ነብስና ክነፍቅር ንኽእል ኢና ማለት እዩ ነዞም ዓቕምና ዘዳኽሙ ሰባት ጊዜና ንዝቐትሉ ሰባት ሰላምና ንዝህውኹ ሰባት እምቢ ምባል ካብ ጥቓና ንኽኽወሉ ምግባር ሰልፊሽ ምዃን ኣይኮነን እዚ ነብስኻ ምፍቃር እዩ ሰልፍ ላቭ እዩ ስለዚ እምቢ ምባል ንኸምዚ ዓይነት ሰባት እምቢ ምባል ሰላምካ ምምላስ እዩ ነብስኻ ምፍቃር እዩ ስለዚ ናይ ጥንካሬ ምልክት እዩ እምበር ናይ ሰልፊሽነት ምልክት ኣይኮነን ከምዚ ክንገብር ከለና ንኸምዚኦም ዓይነት ሰባት እምቢ እናበልናዮም ክንመፅእ ከለና ነብስና እንዳፍቀርና ናብ ባዕልና እንዳተመለስና ኢና ንመፅእ ማለት እዩ ሽዑ ነብስና ምስ ኣፍቀርና ከዓ ብካልኦት ሰባት ክንፍቀር ንኽእል ኢና ጥዕና ዘለዎ ስምዒት እውን ይህልወና ማለት እዩ ሳልሳይ ከዓ ነብስና ንምፍቃር ዝረድአና ነገር እንታይ እዩ ንባዕልኻ ምርህራህ እዚ ሰልፍ ኮምፓሽን ዝበሃል ነገር ማለት እዩ ንሰብ ንገብሮ ነገር መጀመርያ ኣብ ባዕልና ክንገብሮ ክንጅምር ከለና ነብስና እንዳፍቀርና ንመፅእ ማለት እዩ ንሰብ ካብ ንጋብዝ መጀመርያ ንባዕልና ምግባዝ ንሰብ ካብ ንዕድም ንባዕልና ዕዱም ጌርና ነብስና ምኽባር ንሰብ ዝኾነ ነገር ካብ ምግዛእ መጀመርያ ንባዕልና ዘድልየና ነገር ምግባር እዚ ክንገብር ከለና ነብስና እንዳፍቀርና ንመፅእ ማለት እዩ እንተዘይኮይኑ ግን ንባዕልና ቀዳድ ጫማ ጌርና ንኻልእ ሰብ ጫማ እንድሕር ንገዝእ ኮይና እዚ የንዕቐና እምበር ኣያኽብረናን ስለዚ ዝኾነ ፅቡቕ ዘበለ ነገር ኩሉ ኣብ ባዕልና ክንገብሮ ከለና መጀመርያ ሕያውነት ንብሎ ነገር ኩሉ ኣብ ባዕልና መጀመርያ ክንፍፅሞ ከለና ነብስና እንዳፍቀርና ንመፅእ ነብስና ገዲፍና ግን ዝኾነ ፅቡቕቲ ነገር ክንርኢ ከለና ወይ እዚኣስ ንእከለ ወይ እዚኣስ ንሰብኣየይ ወይ እዚኣስ ንደቀይ ወይ እዚኣስ ንመሓዛይ ንብል እንድሕር ኮይና መጨረሻ ነብስና ምፍቃር ዘይንኽእል ሰባት ኢና ንኸውን እቲ ኣፍቂረካ እቲ ኣኽቢረካ ንብሎ ሰብን ኣያኽብረናኒ ነብሱ ዘቐደመ ነብሱ ዘፍቀረ ብሰባት ዝፍቀር ማለት እዩ ንሰባት ንኽንረድእ ንኽእል መጀመርያ ናይ ባዕልና ነገር ሙሉእ ክንገብር ከለና ኢና ዝኾነ እንታይ እዩ ዝበሃል ነገር ኣሎ ሓደ ሰብ መጀመርያ ናይ ባዕሉ ኩባያ ሙሉእ ምስ ኮነ እዩ ንኻልኦት ሰባት ክመልኣሎም ዝኽእል ተዘይኮይኑ ግን ናይ ባዕልና ከይመላእና ኣብ ናይ ሰባት ነገር እንድሕር ነትኩር ኮይና መጨረሻ ሕስረት እዩ ዘምፀልና ተኻሒደ ክሒድኒ ኢና ክንብል ንኽእል ማለት እዩ እዚ ኩሉ ገይረሉስ ንምንታይ ዘይኽበረኒ ንምንታይ ዘይተገደሰለይ ኢና ንብል ማለት እዩ ስለዚ እዚ ርህራሄ ዘበለ ነገር ኩሉ ኣብ ሰባት ንገብሮ ነገር ኩሉ መጀመርያ ኣብ ባዕልና ንግበሮ ሽዑኡ ነብስና ክነፍቅር ኢና ሽዑ ውሽጥና ክመልዩ ውሽጥና ምስ መልእ ከዓ ንኻልኦት ሰባት ክንተርፍ ኢና ማለት እዩ ነብሱ ዘይፍቅር ሰብ ካልኦት ሰባት ንኸፍቅርዎ እዩ ዝደክም ካልኦት ሰባት ንኸፍቅርዎ ካልኦት ሰባት ንኸድንቕዎ ምድናቕ ካብ ባዕልኻ እዩ ዝጅምር ነብስኻ እንድሕር ተድንቕ ኮንካ ካልኦት ሰባት የድንቑኻ ነብስኻ ተፍቅር እንድሕር ኮንካ ካልኦት ሰባት የፍቅሩኻ ስለዚ መጀመርያ ኣብ ባዕልና ሕያውነት ንፈፅም ኣብ ባዕልና ፅቡቕ ነገር ንግበር ኣብ ባዕልና ፅቡቕ ነገር ምስ ገበርና
ውሽጥና ክሕጎስዩ ውሽጥና ምስተሓጎሰ ከዓ ነብስና ምፍቃር ክንጅምር ኢና ስለዚ በዞም ዝገለጽኩልኩም ሰለስተ ነገራት ነብስና ምፍቃር ንኽእል ኢና ቀዳማይ እንታይ ርእሰ ተቐባልነት እዩ ካልኣይ ከዓኒ ዶባት ብምቕማጥ ዶባት ብምሕንጻጽ ሳልሳይ ከዓኒ ጽቡቕ ዘበለ ነገር ኩሉ ሕያውነት ዝበሃል ነገር ኣብ ሰባት ንገብሮ ሕያውነት ርህራሄ ኣብ ባዕልና ምግባር ክንጅምር ከለና ነብስና እንዳፍቀርና ንመጽእ ብኻልኦት ሰባት ከዓ ሽዑ ንኽንፍቀር ንኽንክበር ይገብረና ማለት እዩ ናይ ሎማዓንቲ መደበይ እዚ መስል ነይሩ ኣብ ቀጻላይ ብኻልእ ቪድዮ ክንራኸብ ኢና ሓድሽ ዝኾንኩም ናይ መደበይ ተከታተልቲ ሰብስክራይብ ንኽትገብሩ ብክብሪ ይዕድም ካልኦት ሰባት ንኽከታተልዎ ሼር ግበሩለይ ከምኡውን ነዛ ቪድዮ እንድሕፈትኩማ ላይክ ግበሩ ሓሳብኩም ከዓ ኣብ ኮሜንት ኣቕምጡለይ ሓቢርኩም ምሳይ ስለ ጸናሕኩም ኣዝየ ዘመስግን ሰላም ኩኑ